ኢራን ካብ ናይ ኒኩለር መሳርሒ ምምራት ዝወርዝረሉ ወይ ደሞ ዝለቀሉ መንገዲ የለን ኢላ ነይራ። እዚ ብምግባር ድማ ዶናልድ ትራምፕ ናይ ወርልድ ፊፋ ክትኣቲ ምዃናን ደው ከብላ ከም ዘይኽእልን ድማ ክሕብረልኩም ይፎቲ ብምባል ድማ እዩ ገሊጹ። ኣብዚ ብዙሓት ክቃረንዎ ዝጸንሑ ዘረባታት ወይ ደሞ ብዛዕባ ኢራን እዚ ነገር እዚ ንምንታይ ክትኣቲ እናበሉ ተዛሪቦም ነይሮም። ይኹን ደኣ እምበር ዶናልድ ትራምፕ ኣነ ሂወተይ ኣብ ኣስጋኢ ኩነታት እዩ ዘሎ ብዙሕ ናይ መቕተልቲ ወይ ደሞ ንኣየ ክቆትሉን ዝፅዕሩ ሰባት ብዙሓት ኣለው። እሱ ጥራይ ኣይኮነን ኣብ ናይ እስራኤል መንግስቲ እውን መቕተልቲ ክፍጸም እናተረኣየ ይርከብ ክብል ድማ ሓቢሩ ነይሩ። እዚ ድማ ብምግባር ካብ ናይ ኔቶ ወይ ደሞ ናይ ዩኤን ማሕበር ደማ ክወፅእ እየ ድሕር እዚ ነገር እዚ ኣገዳሲ ወይ ደሞ እቲ ሂወተይ ዝጎድእ እንተኮይኑን እዚ ኣሜሪካ ዝጎድእ እንተኮይኑን ዘወር ክብል ክእል እየ ክብል ድማ ገሊጹ። ኣብዚ ብዙሕ ዝተቃወሞ ብዙሓት ሃገራት ነይረን። ይኹን ደኣ እምበር እዚ ነገር እዚ ለኢራን ከም ዘይምልከታ ደሞ ክሕብር ይፈቱ ክብል ድማ መንግስቲ ኢራናት ደማን ባዕሉ ዶናልድ ትራምፕ እውን ክገልጽ ውዒሉ ኣሎ። እዚ ብምግባር ድማ ኢራን ኣብቲ ናይ ባሕሪ ሓይልታት እውን እናጠናኸረት ፀኒሓ ብዙሓት ኣብቲ ናይ 100% ተቆጻጺራቶ ነበረት ባሕሪ ሆርሙዝ ኣሜሪካ ኢራን ክትቆጻጸሮ ከም ዝኻለትን ካሳዓጽዮ እውን እዚ ነገር እዚ ደው ተብሎም ወይ ደሞ ደው ከብልዎ ከም ዘይኽእሉ እውን እያ ዝሓበረት ነይራ። እዚ ብምግባር ግን ብዙሕ ጉድኣታት ክበጽሕ ክኢሉ ኣብ ኢራን ኣብ ዝተፈላለዩ ከባቢ ልዕሊ 70,000 ዝኾኑ ሰባት እውን ሞይቶም ከም ዘለዉ እውን እዩ ተሓቢሩ ዘሎ። እዚ ብምግባር ግን ብዙሕ ሰብ እስካዕ ሕዚ ክዕገሶ ዘይከኣለ ወይ ደሞ እቲ ናይ ጨፍጫፍ ህዝቢ ኢራን ዝፍጸም ዘሎ በደላት እውን ክገልጹ ውዒሎም ኣለዉ። ይኹን ደኣ እምበር ዶናልድ ትራምፕ ኣብ ዝህቦ ዘሎ መግለጽታት እዚ ነገር እዚ ብሕጋውን ይኹን ብስነ ስርዓት ዘለውን ሚሊተሪ ክጓዓዝ ዘለዎ ኣብ ኢራን እንድሕር ደኣ ስምምዕነት እዚ ኣይተፈጸመን ወይ ደሞ ከም ዘይቀጽል እውን ርግጠኛ እየ ዝኾን ዘለኹ። እዚ ነገር እዚ ላውግእ እና ምርሒ እዩ ዝኽእል እምበር ናይ ሰላም መንገዲ ዘምርሐሉ ዓይነት መንገዲ ኣይረኣኹን ክብል ድማ ዶናልድ ትራምፕ ገሊጹ። ብዙሓት ሓይልታት ወይ ደሞ ሚሊተሪ ደሞ ናይ ኢራን ቦታታት ብምልኣኽን ዝተፈላለዩ ጥቃታትን ክፍጽም ውዒሉ ኣሎ። እዚ ብምግባር ግን እቲ ሓድሽ ዜና ኣቕሪቦ ዘሎ ናብ ናይ እስራኤል ዝተፈላለዩ ሓይልታት ብምውሳኽን ዝተፈላለዩ ናይ መርከባትን ዝተፈላለዩ ኣየራትን ድሮናትን ብሙልክዕን ሚሳይላትን ከጸግዕ ክኢሉ ኣሎ ማለት እዩ። እዚ ብዙሕ ጥቃዓት ከፍጽም ምዃኑ እውን እናሓበረ ይርከብ ማለት እዩ። እስካዕ ኸዚ ኣብ ኢራን እቲ ናይ ኦይል ዋጋ እናረኸሰ ይርከብ ምክንያቱም ኢምፖርት ክትገብር ስለ ዘይከኣለት። ከዚ ግን ሓድሽ ስልቲ ኣቕሪባ ኣላ ብውሽጢ ሃገር ገይራ ኣራውንድ ላብ 105 ዝኾን ልበርሚን እያ ክትሸይጥ ክኢላ ዘላ ማለት እዩ። ልበርሚን ሙሉእ ብ$105 ክትሸይጥ ምዃና እውን ሓቢራ ኣላ። እዚ ብምግባር ግን እቲ ናይ ዋጋ ናይ ኣሜሪካ እውን ክቕንሶ ክኢሉ ኣሎ። ብጣዕሚ እዚ ተጽዕኖ ብምግባር ግን ኣብ ፊፋ እንታይ ተጽዕኖ ይፈጥር ብምባል ድማ ሰባት ብዙሓት ዘረባታት ክዛረቡ ቀኒዮም ኣለዉ። እንድሕር ደኣ እቲ ውግእ ተጀሚሩ ኣሜሪካ እውን እንድሕር ደኣ ተተስፋፊሑ እዚ ነገር እዚ ብዙሕ ጥቃዓት ክፍጸም ይኽእል። እተን ካልኦት ሃገራት ኣውሮፓ እውን እንድሕር ተሓዋዊሱኖ እቲ ናይ ፊፋ ኩዕሾ እውን ክቋረጽ ክኽእል እዩ እናተባህለ እውን ይውረ ኣሎ። እዚ ብምግባር ግን እቲ ነገር ከረጋግዑ እውን ቅድሚ ውግእ ሰላም ክሰፍን ከም ዘለዎ እውን እዮም እናሓበሩ ዝርከቡ ማለት እዩ። እዚ ብዙሕ ዘደናገጽን ብዙሕ ሚሊተሪ እውን ክትልእኽ ዝገበራ ኣሜሪካ ኣብቲ ዝጥቃዕ ዘሎ ወይ ደሞ ብዙሓት ሰባት ክጥቅዑ እውን ተኻኢሎም ከም ዘለዉ እዚ ነገር እዚ ክቕጽል ኣለዎ ብምባል ድማ እዩ ዶናልድ ትራምፕ ሓቢሩ ነይሩ። ይኹን ደኣ እምበር መንግስቲ ኢራን ወይ ደሞ እቶም ህዝቢ ዝገብርዎ ዘለዉ ኣብ ናይ ኢራን ብዙሕ መጥቃዕቲ ወይ ደሞ ዝተፈላለዩ ግፍዕታት እናገበሩ ይረኣዩ ኣለዉ። እዚ ግፍዕታት ደሞ ሰባት ብምጭዋይን ዝተፈላለየ ብከራን ብጠያይትን ብምቕታልን እዮም ኣብ ህዝቢ ኢራን ዝተፈላለዩ ግፍዕታት ዝፍጽሙ ዘለዉ። እዚ ነገር ግዜ ግን ክውዳእ ከም ዘለዎን ህዝቢ ኢራን ሰላማዊ ሰልፊ ምግባር እውን ብዙሕ ጥያቄታት ክሓትዎ ውዒሎም ኣለዉ። እቲ ናይ ምክትል ትራምፕ ብዙሕ ጥያቄ ጠይቖሞ እቲ ድማ ብዛዕሊ ኢራን ክንብል ኣንሕና ብዙሕ መስዋዕቲ ንኸፍል ኣለና። ይኹን ደኣ እምበር ኢራን እውን እቲ በደል ክፍጸማ የብሉን እሱ ጥራይ ኣይኮነን ለእስራኤል እውን ብዙሕ ደም ነፍስሰላ ኣለና እቲ ጥቕሚ እንታይ እዩ ክብል ድማ ሓቢሮም ነይሮም። ይኹን ደኣ እምበር እዚ መንግስቲ እዚ ኣይተዋሕጠሉን ጸጥ ብምባል እዩ ሓሊፍዎም ዘሎ። እዚ ብዙሕ ክቀይም ወይ ደሞ ክቃወም ዝስኻለ ሰባት ማለት እዩ ብዙሕ ኢራናውያን ቀቲልካ ኣለኻ እስኻ ሓላፍነት ወይ ደሞ ስልጣን ከይኮነ ዝግበአካ እስር ቤት ዝግበአካ ነይሩ ክብል ድማ እዮም ሓቢሮም። ብዙሓት ሚድያታት እውን ከዘራርቡን ወይ ደሞ ከዋዕውዕዎን ዝዋዕሉ ከም ሲኤንኤንን ኣልጀዚራን ዝበሉ ብዙሕ መግለጺ ሒዞም እናወፁ ነይሮም። ኣብዚ ኸዚ ዝካየድ ዘሎ ብዙሕ ምይይጥን ምስ ናይ ዩናይትድ ኪንግደም ዝነበረ ሓላፊ እውን ብዙሕ ዝተኻእለ ዘርርብ ከካይዶም ክኢሎም ኣለዉ። እቲ ዘርርብ ደሞ ብዛዕባ ኢራን እዩ። እዚ ነገር እዚ ክቕጽል ኣለዎ ወይ ደሞ ሓላፍነት ክወሃበን ኣለዎ ክብል ድማ ዶናልድ ትራምፕ ዝሃበ እዚ ነገር እዚ ባክኣፕ ወይ ደሞ ብጎንና ኮንኩም ክትሕግዙናን ዝተፈላለዩ መንገድታት እውን ክትፈጥሩልናን እቲ ተዓጽዩ ዘሎ መንገዲ እውን ኣነ ብምኽፋት ንስኹም እውን ብጎኒ ይኮንኩም ብምሕጋዝ ክብል ድማ እዩ ካብዚ ባለስልጣን ወይ ደሞ ካብዚ ንጉስ ናይ ዩኬ ክዛረብ ዝኽኣለ። እዚ ውዕል ዝገበሮ ድማ ምስ መንግስቲ ዩኬ ዝነበረ ብጣዕሚ ብምስኽዑ ኣሜሪካ ኣብ ጎኒ ዩኬ ከም ዘላን ዩኬ እውን ኣብ ጎኒ ኣሜሪካ ከም ዘላን እዮም እውን ሓድነቶም ኣጥሚሮም ክዛረቡ ክኢሎም ዘለዉ። እዚ ማዕበላዊ ዝኾነ ውግእ እዚ ብዙሓት ክቃወምሉ ዝውዕሉ ብምዃኑ መንግስቲ ፓኪስታንን ዝተፈላለዩ ሃገራትን እውን ናብዚ ኢድ ከኣትያ ከም ዝኽእላን እዚ ውግእ እዚ እውን ክውዓሎ ወይ ደሞ ከኣትዮ እውን ዝግጅያትን ጨሪሰን ከም ዘለዋ እውን እዮም ገሊፆም ዘለዉ። እዚ ነገር እዚ ሓደጋታት እውን ስለዝሐ ህዝቢ ኢራን እውን ክጉዳእ ከም ዝኽእል እናገለጹ እኳ እንተነበሩ
يخون دا أمبر بوزح من قصات زيت واحد ألمون بمردا ويدمو بخالي نجر كن فتحه خن خلينا ندحر زيت واحد ألهم كل ده ما أيوه تزاري وزلو زي بوزحات زو قطعة ويدمو زو زي ناي ماركت برايس هونكو وسخ غير ولا زي بوزح نجر زي وسخ كجبر زخالة أو نداجين استفعل علينا ورك مسالتاتون وسخنا ترى بمخانو بوزح ساعاتون كقاملو تصني حميم زي نجر زي لا تعجزتنا تزود بمخانو تنجر زي أو حتصير نجر كودا لو يخون دا أمبر بوزحات هاجراتون أبز نجر زي إيدن بمتاي تلقى بمتاي بوزح جودا أساس فتسام ويدمو كم يعلن هم زخالني زوح مزلو زي بمجارجن UAE ويدمو يونايتد كينغدم زي نجارات أنا حيت مس ناي UK بوزح زرارات تزارار يوم نيرم مس أمريكا مالتي زي بمجارجن UAE ويدمو UAE ناي سعودي ناي كواتار نزسفال على محور زي نجار ناي نداج بعلي واتي خمسة لا أيو تزاري زلو زي بعلي ندحر رأس واتيا ناي برايس ناي نداج رمو نانقل قلو ويدمو ناوردك خيدي مالتي إذا مولو لأمريكان استفار على حجراتن ناقط از شطو زنارا نداج زي نجار زي كازين زنورو لتحت كرك سامز خلي يمون حبيرم زلو كاوي حموش الشح زخون لتريات شيء نيرا زي حموش الشح مليون زخونة لتر أبرمين مالتيو لا ناي سفر على حجرات شيء زنارة UAE بعلي كتقنس يا غير وانير لا سلسة شيء كت شيء زنارة خازجن كافت محرس بموتها كم دليتون كت شيء عم تخلن لعل حموش الشح مليون برمين زخون أم معلتون كت شيء عم تخلون يا حبي رازلا زي أم ماركت برايس ناي نداجن كقنسن كوردن هم زخلون كلهم حبيرم ولو زي برايس ناي ورك ون بول كعقنس قليو زي زغورا مخنيا دمو نداج انتهاليو اتي ناي سرحات استفالالي الورك يكون لو كل مغواعزن تقنيسو زي قنسلو منغد يلي سابليمنت ወይ ደሞ ናይ ምግብ መጓዓዝውን ኩل ነገራቱን ክقنስ ይኽእል እዩ እዚ ብማድም ሓቢሮም ዘለው ድማ አንተ ዜናታትና ዚሞም መስሉ ነይሮም ከም ዚም ዘሉ ዜናታት ሒዘልኩም ቀር ላይክ ሼር ሰብስክራይብ ገርኩም ይትርሱ ሰላም ቀንዩ